መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣብዚ እዋን እዚ ከምቲ ኣብቲ ሓደ ቪድዮ ዝበልክዎ ብጣዕሚ ብዙሕ ሕቶታት እዩ ዝመፃኒ ዘሎ ብዛዕባ በብዓይነቱ ኣርእስቲ። ካብቲ ቪድዮ ተበጊሶም ኣሕዋተይ ይሓቱኒ ኣለዉ ማለት እዩ። እዚ ከዓ ብዩቱብ ድዩ ብቲክቶክ ውሽጢ ድዩ ወይ ኮመንት ሴክሽን ወይ ድማ ንፌስቡክ ኣብዚ ቀረባ ግዜ ይሓቱኒ ኣለዉ። ኣነ ክሳብ ሕጂ በብሓደ ክምልሰልኩም ፈቲነ እየ። ንብዙሓት ከማን ዋትስኣፕ ናተይ ሂበዮም እየ፣ በብሓደ ኣማኺረዮም እየ። ብዙሕ ግዜ ቀቲለ ማለት እዩ በብሓደ ከማኽር። ከምዚ ሒዘዮ ዘለኹ ግን ክቕፅሎ ኣይክእልን እየ። ስለዚ ሓደ ክብለኩም ዝደሊ እቲ ስፖርት ግሩፕ ክንፈጥር ማለት እዩ። ስፖርት ግሩፕ ምፍጣር ከዓ እንታይ ማለት እዩ? ቀዳማይ ነገር በብኣርእስቲ እቲ ግሩፕ ክፈጥሮ እየ ዝደሊ። ንኣብነት ሲንግል ዝኾነ ሰብ ካልእ ሕቶታት ዝያዳ ኣለዎ። ካብ ያ ሰባት ከዓ ናይ ፋሚሊ ናቶም ከምፅዎም ዝደልዩ ወይ ፋሚሊ ኮይኖም ድሮ ኣብ ወፃኢ ዝቕመጡ ዘለዉ ኣብ ጀርመን ንኣብነት እቲ ሲስተም ከዓ ንገና ዘይፈልጥዎ ወይ እኹል ብቑዕ ፍልጠት ዘይብሎም ሕቶታት እንድሕር ኣለኩም በብናትኩም ግሩፕ ክፈጥሮ እየ ዝደሊ። እቲኦም ሲንግልስ ንበይኑ ንኣብነት፣ እቲኦም በዓልቲ ሓዳር ወይ ያ ፋሚሊ ዘለዎም ወይ ፋሚሊ ናቶም ናብዚ ከምፅዎም ዝደልዩ ንበይኖም ማለት እዩ። መታን እቲ ኣርእስቲ ጥርኑፍ ክኾነልና። ሕጂ እንታይ ክንገብር ንኽእል? እስኻትኩም ተገዳስነት እንድሕር ኣለኩም ብፌስቡክ ክትረኽቡኒ ትኽእሉ ኢኹም። እቲ ፌስቡክ ናተይ ከዓነ ኣብዚ ቲክቶክ ፕሮፋይል ኢኹም ትረኽብዎ። ኣብኡ ሽዕኡ ሓፃር ቮይስ ሜሴጅ ጥራይ ኢኹም ትሓድጉለይ። በጃኹም ቮይስ ሜሴጅ እዩ ዝቐለለ ንዓይ። ከመይ እንድሕር ኢልኩም ትግርኛ የንብብ እየ ግን እኹል ኣይኮነን። ነዊሕ እንድሕር ፅሒፍኩምለይ ከቢድ እዩ ንዓይ። ብሓፂሩ ቮይስ ሜሴጅ ብትግርኛ እንድሕር ሓዲግኩምለይ ዝበለፀ እዩ። ሕፅር ዝበለ እንታይ እንታይ ኣርእስቲ ከም ትግደሱ፣ እንታይ ዓይነት ዝያዳ ከም ትደልዩ ማለት እዩ። ኣነ ከዓ በብናትኩም ግሩፕ ክመቕለኩም ማለት እዩ። እቲ ግሩፕ ክመቕሎ ማለት እዩ ብሓፂሩ። እቲ ክላስ ከዓ ከም ክላስ ኢና ንገብሮ። ኦንላይን እዩ ዝኸውን እቲ ክላስ ማለት እዩ። ክነግረኩም እየ መዓስ ከም ዝጅምር። ግን ብነፃ ኣይኮነን እሱ ማለት እዩ። እዚ ቪድዮታት ኩሉ ኣፃፊፈ ብዙሕ ግዜ ቀቲለ ዝቕርበልኩም ያ ቴክ ኣወይ ፎር ፍሪ ሆም ዲሊቨሪ እዩ። እቲ በብሓደ ምኽሪ ዝህበኩም ግን ብነፃ ክኸውን ኣይክእልን እዩ። እሱ ከማን ንዓይ ዝያዳ ግዜ እዩ ዝቐትለለይ። ስለዚ እቲ ከመይ እዩ ግን እቲ ኮንዲሽንስ ወይ እንታይ እቲ ክፍሊት ዘለዎ ከዓነ ባዕለይ ክምልሰልኩም እየ በብሓደ ማለት እዩ። እቲኦም ትግደስሉ ሽዕኡ ወይ ኣብኡ ትምዝገቡ ወይ ድማ ባዕልኹም ትሓትሉ እቲ ኣርእስቲ።